سلام زي خبركم تحتلتي بين تي في نلو مع عربي اسمان شديشن لكاتي استدالو على توزينات تزيلكم متيلخو كموترو كسافة سامي مدباتنا نيخت كتاتولنا ندعدمكم بقدامنة أرئيس زينا السودان مس إثيوبيا كابز الدوبة كابز حزتو مريت كم زيت وص أفليتا جو بايدن أب قداي كلو لو تغرين أفريكان زعبا سلام ستان مس بريزيدنت كينيا تزراريبو نخونتا سبعو مسالات إرتراخ كتاتل بحورات هاجرات استمزز فولي وكيل ناب إرتراخ بتصح زغربو طلب ملس خمزي رخبة تقاليتو بريزيدنت بايدن قبل علي بإيران زدقفو ميليشاه متقعتخ كايد أفكيدو متقعت نيجيريا بأماي زغوط صرا دق نسيو تمهارو تچوين ዲፕሎማሰኛታት ሩሲያ ንብረቶም ኣብ ካሮሳት ጽዒኖም ካብ ሰሜን ኮርያ ከም ዝወጹን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ሱዳን ምስ ኢትዮጵያ ኣብ ዘዳውዋ ካብ ዝሓዘቶ መሬት ከም ዘይትወጽእ ኣፍሊጣ بإثيوبيا توغوبيتو زنبر مريتنا اينا امليسنا كام مريتنا دما اين وصنينا زبلافنيا منستر غدايات وصاي السودان منصور بولاد از دما بمسرت اب 15 ግንቦት ሸንቻት የሚትንክልተን አመንጎታን ሱዳን ተገዘ ዝነበረት ብሪጣንያ ኢትዮጵያን ዝተበጽሐ ስም ምኻኑ አስሚሩሉ ንሱና አገልግሎት ዜና ቱርኪያ አብዛው መግለጺ ሰራዊት ሱዳን አህጉራዊ ተፈላጥነት አብዝልዎ ሁሉላዊት መሬት ሱዳን ስለዘሎ ካፕቲ ተዋፊሩሉ ዘሎ ካቢታት ክስሕብ ከም ዘይኮነ ደጊሙ አረጋግጡ መንግስት ኢትዮጵያ ምስ መንግስት ሱዳን ናብዘ ተቀርብ እንተኾኑ ሰራዊት ሱዳን ካፕቲ ኣብ 6 ህዳር 2020 ዝሓዞ ኣብ ዶብ ዝርከብ ሰፊሕ ከባቢታት ክስሕብ ከም ዘለዎ እዩ ዝገልጽ ኣቅዲሙን ዝቀረበ እማመታት ክነጽግ ዝጸንሐ መንግስት ሱዳን በፕሬዝዳንት ደቡብ ሱዳን ሳልቫ ኪር ሚያርዲትን ዝቀረበ ናይ ዘተማ አድግና ከም ዝሕወሱ አፍሊጡ ነይሩ እዩ እንተኾነ ኢትዮጵያ ሰራዊት ሱዳን ናብቲ ቅድሚ 6 ህዳር ዝነበሩ ከባቢታት ክምለስ ኣለዎ ዝብል ቅድመ ኩነት ስለ ዝቀረበት እቲ መደብ ዘተ መደብ ኣይተዓወተን نسودان إثيوبيا نمقراب تبغسو كم زوسده زنيغرلو بريزيدنت ኤርትራ ኢሳያስ አፈወርቂ ክልተ እዋናት ልኡኻት ናብ ካርቱም እንኳን ተሰደደ መንግስቱ ሱዳን ግን ነቲ ተበግሶ ከም ዘይተቀበሉ ዲፕሎማሲያታት ይንፈቱም ሱዳን ምስ ኢትዮጵያ ዝወልዕቱ ግጭት ንረብሓ ግብጽ ዘገልግል ናይ ውክልና ኩናቱ ህዝብ መግለጽ ሰበስልጣን ኢትዮጵያ ነሱዳን ዘናሹን ይግረዝ ይባሉን ምኻኑ ኣብዚ ሰሙን እዚ ዝወፀ መግለጺ ሚኒስትሪ ጉዳያት ወጻኢ ሱዳን ብቁጣዕ መልሲዩ جو بايدن ኣብ ጉዳይ ቅልውላው ትግራይን አፍሪካን ዘዓባ ሰላምን ጸጥታን ምስ ፕሬዝዳንት ኬንያ ተዘራሪቡ ፕሬዝዳንት ጆ ባይደን ነኬንያ ከም ኣብ ወንበር ባይቶ ሰላምን ጸጥታን ሕብረት አፍሪካ ኮይና ኣብ ኢትዮጵያን ሱዳንን ዘሎ ግጭታት ደውን ባልን መኸተምታን ንዋር ዝርብ ከም ዘካየደ ተፈሊጡ ኣብ ትግራይና ኸፈ ይመጽብ ዘዓባ ዘሎ ገሰ ሰባው መሰላትን ሰባው ቅልውላውን ከም ዝተዘራረቡን መግለጺ ዋይት ሃውስ ይነጽር ኣብቲ ፕሬዝዳንት ኡሁሩ ኬንያ ነቲ ሓላፍነት ካብ ዝወሰደሉ እዋናት ሒዙ ምስ ፕሬዝዳንት ኡሁሩ ኬንያ ዝገብሩ ናይ መጀመርታ ወግዓዊ ናይ ቴሌፎን ዝርብ ሚኒስትሪ ባይደን ነባሪ ሽርክነታዊ ዝምድና ክምስርት ኣብ ዞባው ሰላም ርግኣትን ድማ ከተኩር ንኣባልነት ኬንያ ድማ ኣብ ባይቶ ጸጥታ ውድብ ሕብራት ሃገራት ክትቀመሉ ምኻኑ ቃላት እዩ ቤት መንግስቲ ዋይት ሃውስ ክልቲዮ መራሕቲ ብፍላይ ኣብቲ ንዞባ ቀርኒ አፍሪካ ዝትንክፍ ጉዳያት ዝገበሩ ርክባት ከደልድሉ ተምባጽዮም ነይሮም እዮም እቲ ፕሬዝዳንት ናገዳስነት እቲ ኣመንጎ ኣሜሪካን ኬንያን ዘሎ ድሉል ርክባት ክረጋገጽ ክኢሉ እዩ ብተወሳኺ ሕብራት መንግስታት ኣሜሪካ ምስ ኬንያ ኣብ ዞባ ሰላም ጸጥታን እንኮላይ ኣብ ቤት ምኽሪ ጸጥታ ሕብራት ሃገራት በቀረባ ነመያይ ዝኣተውሉ ጽኑዕ ጻዕሪ ከም ዝቐጸለት ካብ ዋይት ሃውስ ዝተላኸ መልእኽቲ ብዛዕባቲ ናይ ሐሙስ ጻውዒት ገሊጹ ኣወርሕ ተሓሳስ ንፕሬዝዳንት ኬንያ ዝዘራረበን ኣብ ጸጥታ ስደተኛታት ክሊማዊ ለውጥን ካለ ብድሆታትን ሓበራዊ ስራሕ ከም ዝሰርሕ ቃል ዝኣተወን ፕሬዝዳንት ባይደን ኬንያ ኣብ ወርሒ መጋቢት ነቲ ቤት ምኽሪ ኣብ ወንበር ንምግባር ኣብ እትዳለወሉ ዘላ እዋን ነዚ ጻውዒት ኣቕሪቦም ነቲ ኣብ ቀርኒ አፍሪካ ዝርከብ መሪሕነት ኬንያ ነቲ አንጻር ግብረ ሽበራ ቁጠባዊ ዕቤት ንክሊማዊ ለውጢ ንምካት ዝገበሮ ቃልስን ንኢድዎ ይርከብ ኣብ ዝሓለፈ ሰሙን ኬንያ እቲ መቕጸልቲ ኣካል ነቲ ኣብ ቤት ምኽሪ ጸጥታ ውድብ ሕብራት ሃገራት ዘሎ ሰለስቲኦም ኣባላት ዘቕረቡ ሓበራዊ መትከል ከም ዘደልድሎ ሓሳብ ኣቕሪባ ነይራያ ናይሮቢ ዝቀረበ ረቂቅ አጀንዳ እታ አህጉር ብፍላይ ኣብ ቀርኒ አፍሪካ ለውጣት ኩነታት አየር ዘላቂ ሰላም ናይ መዕቀብን ኣብ ከም ሱዳን ዝበለ ሃገራት ዝግበር ምምሕላፍን መሰረታዊ ጸገማት ንምፍታሕ ክትሕግዝ ኣለዋ ይብል እቲ እማማ ኣብቲ ዞባ ናይ ገዛእ ርእሳ ድሕነት ንምርካብ ኣብ እትኽተሉ ናይ ገዛእ ርእሳ ፖሊሲ ተመርኪሳ ከም ተጸድቕን ገሊጹ
نخونتا سوا مسلات إرترا كتاتل بحورات هاجراس تمزز فولي وكيل ناب إرترا بتصح زغرب وطلب ملسي خمزي رخبه قليصو نخونتا سوا مسلات إرترا كتاتل بحورات هاجراس تمزز فولي وكيل دكتور محمد عبدول سلام باوبكر ناب إرترا بتصح زغرب وطلب زاغيت كان منغس إرترا ملسي خمزي رخبه قليصو نسواب مبل 46 سرو على بايتو سبو مسلات اب زغرب وصبصاب بزعباتي اب إرترا زلو خونتات سبو مسلات بزملكت مسب سلطان إرترا نخزتي كاب 21 كساب 31 طري 2021 ناب إرترا خبصح ب 18 تحساس ناي 2020 طلب كوان تقربم كساب حجي ناي اونتا يخون اولوتا ملسي كم زي تقبليو تقيسو يكون برب زعباتي سراوت إرترا بتجري قبل الإرتراويان سدتنياتاتن زفتصمو قتلت صوتاو عمتن كاله جبناتن مرتوعات كم زي أكبه أفليتوم دكتور محمد عبدول سلام بابكر بزعبازي اب تجري ني إرتراويان سدتنياتات زبصحم زلو بدلات بزملكت نامنكس إثيوبيا وقعوي دبدابي كم زي صحافه حبيرو بوغان إرترا زاغيت من محياش زرأي مسلات دك سبات كم زي اللي بمزخر دما نا 26 عامتات تأثيرهم زنبرو سلسته مساخر جيهوفا مفتوحهم بحاجوز كم زقبلهم ابتي ناي بايتو سوا مسلات زغربو صبصابات اغنزيبو يخون براب إرترا حجون بامنتهم استاثروا امايت كم زلون امسل امنتات زتراي ممحاش كم زيلن يفلات اب إرترا ጋዜጠኛታት ሰብ ስልጣን ነበር መርሃቲ ሃይማኖት ሰዓብቲ ዝተፈላለ እምነታትን ዝርከቦም በአሻሓት ዝቁጽሩ ዜጋታት በዘይ ሕጋው መስርሕን ፍርድን ለነዊህ ዓመታት ተኣሲሮም ከም ዝርከቡ ሕብራት ሃገራት ይገልጽ بريزيدنت بايدن قبل علي بإيران زدقفو ميليشاه متقعات يخكايد أفكيرو نفرتو هجا أمريكا قبل علي آب سوريا زركبو ميليشاتات كم زدبدبه منستر مكلخال أمريكا بينتاغون الرقاقيتهم أتو ميليشاتات بإيران زدقفو مخانون تفليتو اللوم أتو متقعاتي أتو ميليشاتات زدقامول زنبروه بركت زبلوه مسالة إعتات كم زعنوه أتمقلسي تغيسوم قبل لتهم ميليشيات متقعتي كوسد ببريزيدنت أمريكا جو بايدن تأزاز توحيبو بريزيدنت بايدن هنت تأزاز هابه أبز قربا غزي أب إيراق أنصار أمريكا مشارختان ستوصل متقعتي قبر ملسين مهاب مخانو تغليزوم أبزورحي قبل علي إلاماتات أمريكا أبز تقبر متقعتي حدا سيفيل كونتراكتر تغطيلو من بارو يفلات بت متقعتي حدا كاب أبالا سراويت أمريكان حموشة تخوناترتن كم زقوصلون اتزوت أزينا يقلت أتناي روكيت متقعتي نتتصنو حلوات زقبرلون كندي أبيات صفت إمباسي أمريكا زركبلون جرين زون تبايلو زفلت بوتاون هاريمونيريوم منستر مكلخال أمريكا كم زحبرو تبسراويت أمريكا ستوصل السجومتي تمتعطاني قبر ملس مخانون أتسرحت زي ولا والمل اختصاري دخبل قليتهم بمسألة سوريا زكتات التطابقي سبعو مسألة بتيناي أير متقعتي 10 شوعات ميليشيات تقاتلهم كالوت سلسته أصوار حزن زنبره عبيت مخاين كم زعنواون اتتكال أبزوطو مجلسي حبيرو متقعت نيجيريا بأما يزغوط صرح دك نستيو تمهرو تجاوين اتجويا اب سمين معراب اب تركب كتمه زامفرايو تفصيموم حدا ممهر لو منغو بستفصم متقعتي استات 300 تمهرو توسيدن كبل نبيسي غليزوم وهاب قال محدارت حجزات متقعتي كم استفصم خراغصن كلهم انت خونه زرزر حبريتا جن ايحبن ام نيجيريا زنقساو سعوطات حيلتات ገንዘብ ደልዮም ተማሃሩ ጆ ከም ዝሕዝዎም ጸብጻባት ይሕብሩ አውረት ሓሳሱን ለሊ 300 ወዳት ተማሃሩ ካፕታ ዞባ ካሲና እትርከብ ከተማ ካንካራ ተወሲዶም መንባሮም ይዝከር مستمتوقات الدحريس تجبره للزبجن دحيرهم تفتحهم زحلف سمونون منتهم زي تفلتو عطوقات حدا قلعه بمقتالن كالوت اسران شوعتن كم زجويو ام حداري زوبه نيجر غليصو نيروم اتمتقاتي ابستخيدلو اوان استات 600 تاودات قلو ام مدقس كفلتاتهم كم زنبرو حلفنا يتبيت تمرتي دانا ساب وبايدو غليصو ዲፕሎማሲኛታት ሩሲያ ንብረቶም ኣብ ካሮሳት ጽዕኖም ካብ ሰሜን ኮርያ ወጽዮም በምክንያት ጽዕኖ መምርሒታት ለበዳ ኮሮና ቫይረስ ሰሜን ኮርያ ሓደ ወጅለ ዲፕሎማሲኛታት ሩሲያን ኣባላት ስድሮምን በዘይተለመደ ሁነታት ካብ ሃገር ወጽዮም
እቶም ዲፕሎማስያኛታት ንብረቶም ብኢድ ኣብ ዝድፋእ ካሮሳት ጽዕኖም ካብ ሰሜን ኮርያ ናብ ደቡብ ሩስያ ተሳጊሮም ብዝሕዞም ምስ ኣባላት ስድሮም ዝወጹ ዲፕሎማስያኛታት 8 ኮይኑ 1 ኪሎ ሜትር ዝኸውን ኣብ ሓዲድ ናይ ባቡር ብዝሽክርከር ናይ ኢድ ካሮሳ ንብረቶምን ደቆምን ጽዕኖም ናብ ደቡብ ሩስያ ከም ዝተሰጋገሩ ተፈሊጡ እዞም ሩስያውያን ኣብ ደቡብ ክልቴን ሃገራትን ክበጽሑ ነዊሕ ጉዕዞን ባቡርን ኣውቶቡስን ከም ዝወሰደሎም ተገሊጹ እቶ ዶብ ንልዕሊ ሓደ ዓመት ተዓጽዩ ምንቅስቓስ ተጓዓዝቲ ጠጠው ኢሉ ስለ ዝነበረ እቶም ዲፕሎማስያኛታት ናብ ሃገሮም ንምምላስ ዝገበሩ ጉዕዞ ነዊሕን ዘድክምን ነይሩ ክብል ሚኒስትሪ ጉዳያት ወጻኢ ሩስያ ኣብ ፌስቡክ ጽሒፉ ሰሜን ኮርያ ዝርግሐ ለበዳ ኮሮና ቫይረስ ንምዕጋት ብርክት ዝብሉ ኣማራጭታት ጉዕዞ ዕጹው ገይራያ ክሳብ ሕጂ ብኮሮና ቫይረስ ተተሓዘ ዋላ ሓደ ሰብ ከም ዘይሎ እኳ እንተገለጸት ሓቅነቱ ዝጠራጠር ወገን ብዙሓት እዮም ካብ መጀመርታ ዝሓለፈ ዓመት 2020 ጀሚሩ ናብ ሰሜን ኮርያ በባቡር ምእታው ኮነ ምውጻእ ተኸልኪሉ ጸኒሑ ብዙሓት ዓለም ለኻዊ በረራቱን ጠጠው ኢሎም እዮም በዚ ምክንያት ብዙሓት ዲፕሎማስያኛታት ካብታ ሃገር ወጽኦም ኤምባሲታት ተዓጽዮም እዮም መብዛሕትኦም ተጓዓዝቲ ከዓ በመሬት ደቡብ ቻይና ሰጊሮም እዮም ኣብ ዝሓለፈ ዓመት ወርሒ መጋቢት ዲፕሎማስያኛታት ጀርመን ፈረንሳ ስዊዘርላንድ ፖላንድ ሮማንያ ሞንጎሊያን ግብጽን ዝሓዘ ሓደ በረራ ናብ ቭላዲቮስቶክ ተገይሩ ነይሩ እዩ ዝኸበርኩም ተኸታተልቲ ቤን ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጽናሕኩም ብልቢ ነመስግን ሰናይ ንዓኹም